ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍትዋት ተኸታተልትና፣ ከመይ ቀኒኹም? መደባትና ንዓኹም ዝበቅዕ ክህሉ እናተተስፎና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ክፋል ዘቕረብናልኩም ሻድሻይ ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ፣ ኮም ሳብስክራይብ ምግባር ኣይትረስዑ እናበልና፣ ከም ዝዝከር ኣብ ዝሓለፈ ሓምሻይ ክፋል ሓቀኛ ዛንታ ኣነን ንሳን ዳንኤል ምስ ሰሚራ ከም ዝተራኸበን ብዛዕባ ሕሉፍ ህይወታ ንኸተዕልሎ ከም ዝሓተተቶን፣ ሲራክ ብማዕዶ ከዕልሉ ምስ ረኣዮም ነቶም ኣቓልቦ ዘይሃብዎም ኣባላት እታ ጉጅለ ከም ዝነግሮምን፣ ብዛዕባ ዳንኤልን ሰሚራን መስሪቶሞ ዘለዉ ዝምድና ብዙሕ ከም ዝተዘራረቡን ኢና ተኸታቲልና ነይርና። ሻድሻይ ክፋል ሓቀኛ ዛንታ ኣነን ንሳን ትቕጽል። ዳንኤል፣ ኣነ ሓለንጊ ጥልመት ዝተሳህለኒ ድኽምቲ ሰብ እየ። ኣብ ንኡስ ዕድመይ ዘይግብኣኒ እየ ረኺበ። ኣዒንታ ንብዓት ክዓቑሩ ኣይደንጎዩን። ተዳልዮም ዝጸንሑ እዮም ዝመስሉ። ከም ከመይ ድዩ ነገራቱ? ረጊእኪ እስከ ኣዕልልኒ። ብርዐይ ብስነይ ነኺሰ ኣማዕደኽዋ። ዛንታኣ ኣብ ምብጋሱ ዘርባዕባዕ ምባላ ንውሽጠይ ከይተረፈ እዩ ረቢሽዎ። ተምሃሪት ሻምናይ ክፍሊ ከለኹ እየ ናብ ፍቕሪ ዓለም ኣትየ። ኣብ ደንበ ፍቕሪ ዘሕለፍክወን እዋናት ዝድገማ ኮይነን ኣይስምዓንን እየን። ሕሉፋ ንቓላታ ቆሊፉ ሕዙን ስምዒት ከም እተእንግድ ገበራ። ሕዙን መንፈሳ ንቓላታ ዝኸውን ዓቕሚ ከም ዝሰኣነ ክኾላልፋ ተሰምዐ። ፍቕሪ ተገዚመ እናሃለኹ ግና ዘይኢደይ ረኺበ። በለትኒ ዝኽራ ብምቕጻል። ከመይ? መብርሂ ደለኹ። ኣብ ሓዲድ ፍቕሪ እናሃለኹ ካብኡ ንኽእለ ዘገድድ ጥልመት እዩ ስዒብኒ። ብሕጽር ዝበለ፣ ፈቃር ክንሰይ ከም ድሌተይን ሃረርታይን ኣይተኻሓስኩን። ንብዓታ ንእለቱ ንመዓጎጎርታ ሰናጢቑ ዛረየ። ከም ካናለ ብመደብ ምስ ተኣልየ፣ ንኽልተ ጥባታ ብምዕንጋል ዘፍ በለ። እዋእ፣ እንታይ ድዩ ጓኒፉኪ? ሶፍት እናቐበልኩ ሕቶይ ቀጸልኩ። ብነብሰይ ላንጋ ላንጋ ዝኾነ ዕላል ሰንፈላል እዩ ዝቕይረኒ። ከምዚ ስለ ዝኾነ ድማ ሰንፈላል ዝኾነሉ እዋናት ዝበዝሐ እዩ። ምስ ኣፍቃሪየይ ኣብ ፍቕሪ ነዊሕ እዋን ኢና ተጓዒዝና። ዝገርመካ፣ ንኸባቢ 4 ዓመት ብሓደ ዜርና ከነብቅዕ፣ ዋላ ብጌጋ ሓንቲ መዓልቲ ንርክብ ሓቲትኒ ይፈልጥን እዩ። ነካይዳይ ተረዲኡ ንነብሰይ መሲሉ ዝኸይድ እሙን ሰብ እዩ ነይሩ። ኣፍቃሪየይ ኣባይ ዝነበሮ ሓልዮትን ፍቕርን እምነትን መግለጺ ኣይነበሮን። ንብዓታ እናሓበሰት ዕላላ ቀጸለትለይ። ኣብ ገጻ ዝተረፈ ዘይተደርዘ ንብዓታ ብመናፊት መዓጓጉርታ ተመጽዩ ተረፈ። እዋእ፣ ተጠሊመ ዶ ትብልኒ ጸናሕክን? ዝተወጃበረ ሓሳባት ደድሕሪ ቃላታ ስዒቡ ተሳህለኒ። ኣብ መንጎ ፍቕርን ስራሕን ዝተቐርቀረ ስምዒተይ ንልበይ ኣረኻኺቡ ፍጭም ከም ዝብል ገበረኒ። እወ፣ ኣዒንታ ኣፍጢጣ ቀረበትኒ። መልሰይ ዘሰልከያ ትመስል። ዳንኤል፣ ስለ ዝተሃወኽካ ኢኻ እኳ ምርዳእ ዝኣብየካ ዘሎ። ከም ህድእ በለት። ዶ ከምኡ ድዩ ዝኸውን ዘሎ? ቀጽልለይ በሊ። ኣብ ከምዚ ኣጋጣሚ እንከለኹ ድማ እዩ ጥልመት ዘጋጠመኒ። ኣነ ሳዋ ምስ ከድኩ እቲ ጉዳይ ጥልመት ኣጋጢሙ። ደኒና ፊቕ በለት። ንሳ ብግድኣ ትነብዕ፣ ኣነ ድማ ከርሰይ ብድንጋጸ ጓህሪ ኣጒዱ ከቃጽለኒ ይፍለጠኒ ነበረ። ረጊእኪ እስከ ኣዕልልኒ። ምስኣ ክደናገጽ ግዜ ከሕልፍ ቃሕታይ ኣይነበረን። ይውሓድ ይብዛሕ ልበይ ዝቐስነሉ ዝዓቕመይ ሓገዝ ከበርክተላ ውሽጠይ ይእዝዘኒ ነበረ። ካብ ሳዋ ምስ ተመለስኩ ካብ ትጽቢተይ ወጻኢ ንመሓዛይ ኣጥኒስዋ ጸኒሑ። መሊሳ ንብዓታ ከዓወት። ካብ ኣዒንታ ዝተሓልቡ ጸረርታ ንብዓታ እንደገና ናብ ደረታ ነቐለ። ኣነ እውን መጽሓፈይ ኣቋሪጸ ኣብ ምእባዳ ኣተኹ። ድምቀት ወርሒ ንምድረ ሰማይ ብብርሃኑ ግርማ ከዲኑ ኣንጺህዎ ነበረ። ምስሊ ከዋኽብቲ መስተኦም እናዓደሉ ንጽባቐ ወርሒ ብምስዓብ ድምቕምቕ ኢሎም ይረኣዩ። ግዜ ዕረፍትና ብምንባሩ ገሌና ኣብ ቲቪ፣ ገሌና ድማ ኣብ ኣፈፌት ቤትና ተኾዲምና ዕላል ነካፍየሉ ግዜ እዩ ዝነበረ። ንጹህ ብርሃን ከዋኽብትን ወርሕን ከም ዝሰለበና ትርኢትና ዛይዱ ንተምሳጥና ኣበረኾ። ኣሐጒስካኒ ዳና ዓርከይ። ማዕረ ክንድዚ ኣክቲቭ ትመስለኒ እኳ ዘይነበርካ። ሲራክ እናኽመስመሰ ቀረበኒ። ዝበዝሐ ግዜ ካብ ጉጅለና መታርፍተይ ንሱ እዩ። ብምንታይ ወደይ? ስለ ዘይተረድኣኒ ንግዚኡ ኣማዕደኽዎ። ዘይርድኣኒ ዘረባ ኣብ ዝሰምዓሉ እዋን ክንየሚን እየ ዝቕየር። ግደፎ እንዶ ወዲ ሹቕ ክትኮነልና ኣይትፈትን። ሎሚ ምስ መን ዲኻ ኣምሲኻ? ኢሂ፣ ሕጂ ኸ ተረዲእካ ዶ? ዝገድፈኒ ይመስል ኣይነበረን። ዝረኣዮ ኣብ ከርሱ ምጻር ዝኽእሎ ኣይኮነን። ከብዲ ኪኖ መግቢ ምምላእ ምስጢር ከም ትጸውር ዝርድኦ ኣይኮነን። ኣሃ፣ ነዚ ተራ ነገር ዲኻኸ? ክምስ ከብሎ ተገደድኩ። ንተራ ነገር ካብ ዝግብኦ ንላዕሊ ኣበሪኾ ብምርኣዩ፣ ንቕርበተይ ብመጠኑ ክተናኽፎ ይርድኣኒ ነበረ። እዚ ደኣ ካብ ተራ ዕላል ዝሓልፍ ዘይኮነ፣ ኣኸቢድካ ኸኣ ኣይትርኣዮ። ከረድኦ ጻዕሪ ኣዛየድኩ። ኣብ ርእሰይ ጌጋ ርድኢት ከይህልዎ ስክፍታ ነበረኒ። ግደፎ እንዶ ዝሽካዕላል፣ ግልጺ ኾንካ እንዶ ሕክየና። ስክፍታ ሰንዩ ጠመቶ። ኣብ ትዕዝብቲ ዓርኩ ከይኣቱ ኣብ ጥንቃቐ ነበረ። ያ ዳኒ ነብሲ፣ ከም ወዲ ጉጅለና መጠን እባ ኣይትሕብኣልና። ሽወያ ከማን ኣይትደንግጸልና። ገጹ ንእለት ክቕየር ኣስተብሃልኩ። ግርህነቱ ኣብ ቃላቱን ስምዒታቱን ዓስኪሩ ተራእየ። እብለካ እኮ ኣለኹ፣ ካብ ዕላል ዝሓልፍ ነገር የብልናን። ንእሽተይ ዕላል ስለ ዝነበረትና ኢና ኣብ ሕክያ ተጸሚድና ኔርና። ስክፍታይ ስለ ዝፈልፈለ ንስምዒተይ ከም ጎነቕ መናጨቶ። እዋእ! ናይ ዘይዕጋበት ምልክት ንገጹ ገዚኡ፣ ንግንባሩ ከም ዝዓጠረ ነጸላ ጥንግንግ ኣበሎ። እምበርከ ካልእ። ኣብ ኣጠማምትኡ ናይ ምጥምማር ስምዒት ረኣኹ። ሲራክ፣ ከም ሰብ መጠን ካብ ተላለና ክነዕልል ኣይንኽእልን ዲና? መልሲ ዝደለኹሉ ሕቶ ወርወርኩሉ። ትኽእል እባ፣ ቀልጢፉ መለሰለይ። እሞ ካብዚ ንላዕሊ እንታይ ዝዛረብ ኣለካ? በቃ፣ ነንዝረኣኻዮ ብሕማቕ ምትርጓም ኮይኑ ስራሕካ? ሕርቃነይ ኣብ ሓዲድ ከም ዝተወጥሐ፣ ብናህሪ ካብ መሰረት ልሳነይ ሰሊኹ ቀዲሙኒ ወጸ። ሲራክ፣ እዚ ሕብእ ብምባል ከም ዘይብርሃኒ መቸም ይጠፍኣካ ይብለኒ። ጠባየይ እናተረዳእካ ግና ንዓቕለይ ዝፈታተን ዘረባ ትዛረበኒ ኣለኻ። ሕጂ ግና ንኹሉ እሞ ንግደፎ። ዝረኣኻዮ እንተሃልዩ፣ ሃየ ሕጂ ተዛረብ። ንኸብርሃለይ ዕድል ሃብክዎ። ብሓቂ ዝመጸኒ ሰብ ንቕንዕናይ ዝተረድኦ ኮይኑ ስለ ዝስምዓኒ፣ ተስፋይ ኣበሪኸ እየ ዝቐርቦ። ኣብ ሲራክ ግና፣ ክትሰሓሳሕ ደኣ ርእየካ እወ። ቶግ ኣበላ። ሕብእ ብምባል ኣብቲ ግዜ ከም ገነት ምእታው ኮይኑ ስለ ዝተሰምዖ ነክፈረግ ኣይበለን። ማለት ከምዚ ኣብ ርእስኣ ሕሉፍ ህርፋን ዝነበረካ ኢኻ ትመስል። ኣጠማምታኻ ጠገለ ኣይነበሮን። ኣብ ጸላም ንበይኖም ኮፍ ዝብሉ እሞ ድማ ኣንጻር ጾታ ወድን ጓልን። መልሰላ ደኣ ዓርኩ። ገጹ ኣሲሩ ኣማዕደወኒ። ድሌቱ ኣነጺሩ ናብ ኣፈይ ተወተፈ። ፍቕሪ ብኸምዚ ኣገባብ እዩ ዝጅምር። ንተፍቅሮ ሰብ ናጻ ኾንካ ከተዕልሎ ስለ ትደሊ፣ ወሰን ወሰን ካብ ምባል ኣይትቑጠብን ኢኻ። ማለት መሓባ ንመሓባ ኢኻ ትኸውን። ኣነ ድማ ዘየርእየልካ። ተሪሩ ኣውክኣለይ። ምኽዋል ኣብ ርእሱ ቦታ የብላን። ዋይ ሽግር! ንስኻ ደኣ መዛረቢ እንዲኻ ረኺብካ። በል ክትፈልጥ፣ እዛ ሰብ ንኽሕግዛ እያ ቀሪባትኒ እምበር፣ ካልእ ጣቋ ኾነ ፍሉይ ዝምድና ዘለና ከይመስለካ። ክሓተካ እንዶ? ድሕሪ ምባል ቀው ኢሉ ጠመተኒ። ስክፍታ ንቓላቱ ዝዓገቶ መሰለ። ሕራይ ሕተተኒ። በለኒ ተወሪሙ። ዝገረመኒ ግና፣ ምስ ጓል እንተቐሪብካ ግድን ዲዩ ክትፋቐር? ሓይሊ ብዘለዎ ቃና ሓተትክዎ። ከም ሓሰኻ ደንበ፣ ንጉርህ ኣቀራርባይ መዝሚዙ ንቐልበይ ኣሸፈቶ። ንምንታይ ዕላማ ደኣ ትቐርባ? ትኹረት ኣዒንቱ ከም ቀራን ላም ከሕንሕን ኣቕለብኩሉ። ዘየዕግቦ መልሲ ኣፋፍኖት ኣይሃቦን። ኣታ ወዲ፣ ንጓል ቀልጢፍካ ቆብ እንተ ደኣ ዘየቢልካያ፣ ንጥፍኣትካ እንድዩ። በለኒ ብስምዒት። ዶ? እወ፣ እዚኤን ደኣ ካብ ንፋስ ቆዑ እኮ ይግደዳ። ኣብ ርእሲ ዋልድ ዘለዎ ኣረዳድኣ ጾሚቑ ኣዕለለኒ። ኣይተረዳእካንን ሲራክ። ዝተጠናነገ ዕላሉ ቀልቢ ዓፍዓፍ በለኒ። በል ኣነ ንዘይተረድኦ ሰብ ከረድእ ግዜ ኣይጥፍእን እየ። ንእሙን ነገር ካብ ነዓቕካዮ ዝብለካ የብለይን። ደስ ከም ዘይበሎ ስምዒታቱ ነገረሉ። ዳንኤል፣ ንጽህና ከም ዘናብር ዝረሳዕካ ኢኻ ትመስል። እንተ ደሊኻ ግና ብዛዕባ እቲ ዘዕለለትካ ጉዳይ እንዶ ሽወይ ሓክየና ጥራይ። ዘይተገዳስነቱ ዓዚዙ ቀረበ። ኣብ ዘረብኡ ዝበዝሐ እዋን ኣሽሙር እዩ ዘቐድሞ። ሲራክ፣ ግዜ የብለይን ክትብለኒ ዶ ኣይጸናሕካን ደኣ? ኣሻብካ ደኣ ግልብጥ ኢልካ ወደይ። ቀልበይ ምሳይ ኣይነበረን። ተዃታኺ ባህርያቱ ንዓቕለይ ፈቲኑ ንግስነቱ ክእውጅ ኣብ ደንደስ ነበረ። ብዘየለ ክጥቅነኒ ፈታዊ ኣይነበረን። ዕድል እውን ክህቦ ዝደሊ ኣይነበርኩን። ብልብኻ ንዝበለትኒ ከዕልለካ ትጽበ ኣለኻ? ስምዒተይ ሃንደበት ከም ልጓም ዝበተኸ ፈረስ ነፈጸ። ሰሚዕካ ሲራክ፣ ንዓኻ ዘገድስ ስለ ዘይኮነ፣ ዋላ እንተዕለልኩኻ ፋይዳ ኣይክህልዎን እዩ። ንዝሓተተካ ሰብ ከምኡ በል ድያ ኢላትካ? ገና ኣብ ምፍታሸይ ነበረ። ሲራክ፣ ኣብ ዘይምልከተካ ጉዳይ ኣእዳውካ እንተኣከብካ እዩ ጽቡቕ እምበር፣ ጦብሎቕ እንተበልካ ንድኽመትካ እዩ ዘርኢ። ኢደይን ከንፈረይን ንቕድሚት ወጥዊጠ ኣብ ምርድኡ ነበርኩ። ኣይትነግረንን ኢኻ ማለት እዩ። ህንጡይነቱ ገና በሪኽ ነበረ። ሲራክ፣ ናይ ውልቃ ታሪኽ ንዓኻ ኣይንታይካን ስለ ዝኾነ ክነግረካ ኣይትጸበ። መዛዘሚ ዘረባይ ፈንየ ኣስቀጥኩ። ዝስዕብ ዘረባ ኣብ ኣእምሮይ ቦታ ነፊግዎ ብምንባሩ ዘገድሰኒ ኣይነበረን።